ሰላም ሰላም ክቡራን ክቡራት ናይዛ ዩቱብ ቻናል ተኸታተልትና፣ ከመይ ትጸንሑ? ነዚ እዋን ዝበልኩም ሓጸርትን እዋናውን ሓበሬታታት ሒዘልኩም ቀሪበ ኣለኹ። ክሳብ መወዳእታ ሓቢርኩም ንጽንሑ። ኣብ ትግራይ ሓደገኛ መጥቃዕቲ ክፍጸም ነይሩ። በዚ ድማ ኣብ በረኻ ዓፋር ኣንፈቱ ገይሩ እናተጓዓዘ ዝነበረ ሰራዊት ኣብ ማእኸላይ መንገዲ ተቃውሞ ስለ ዝገጠሞ እቲ መደብ ከይተዓወተ ተሪፉ ክብል እቲ ብሌተናል ጀነራል ታደሰ ወረደ ዝምራሕ ግዝያዊ ምምሕዳር ትግራይ ኣፍሊጡ። ምስዚ ብዝተኣሳሰረ ድማ ንሰለስተ ኣካላት ጽኑዕ ጻውዒት ኣቕሪቡ ኣሎ። ነዚ ሓበሬታ ሒዝናዮ ኣለና። ናይ ኤርትራ ሃገርነት ኣፍልጦ ክምለስ ዝሓትት ኣዘራራቢ ሕቶ ቀሪቡ ኣሎ። ነዚ ሕቶ ስዒቡ ኣብ ፖለቲካዊ ኤርትራ ድምጺ ዘለዎም ምሁራት ቁጥዐኦም ይገልጹ ኣለዉ። ናይ ኤርትራ ሃገርነት ክምለስ ዝብል ሕቶ ብሰፊሑ መዘራረቢ ኣጀንዳ ኮይኑ ኣሎ። ንሕና እውን ነዚ ሓበሬታ ሒዝናዮ ኣለና። ህወሓት እቲ ምንቅስቓስ ጌታቸው ረዳ ካብ ፌደራል መንግስቲ ንላዕሊ ኮይኑ ኣሸጊሩና ኣሎ። ሕጂ እውን ኣብ ህልውናዊ ሓደጋ ኢና ዘለና። መንግስቲ ፌደራል ናይ ኲናት ስግኣት የስምዐልና ኣሎ። ምድላው የድልየና እዩ። እቲ ዘሎ ናይ ሓይሊ ኣሰላልፋ ተለዊጡ እዩ። መሓዙትና ንምብዛሕ ተጊህና ንሰርሕ ኣለና ክብል ገሊጹ። ነቲ ኣህጉራዊ ማሕበረሰብ ብትሪ ወቒስዎ ኣሎ። ብዛዕባ ጉዳይ ኣምሓራን ኤርትራን እውን ዝበሎ ነገር ኣሎ። ፕሬዚዳንት ኤርትራ ኢሳያስ ኣፈወርቂ ኣብ ከቢድ ስግኣት ምህላዎም ተሰሚዑ። እቲ ሓድሽ ዲፕሎማስያዊ ኤርትራን ኣሜሪካን እውን ካብዚ ስግኣት እዚ ዝነቐለ ምዃኑ ተገሊጹ። ድሕሪ እቲ ዘይተለመደ ውሳነ ናይ ምምሕዳር ኢሳያስ ሓደ ዘደንቕ ሓበሬታ ተዘርጊሑ ኣሎ። ነቲ ሓበሬታ ሒዝናዮ ኣለና። ግብጺ ምስቲ ኣብ ፖርት ሱዳን መደበሩ ዝነበረ ምምሕዳር ጀነራል ኣልቡርሃን ብዕቱብ ተዘራሪባ። እቲ ጀነራል ንኢትዮ ኤርትራ ንምዕራቕ መደብ ከም ዘለዎ ኣብ ዝገለጸሉ ንጽባሒቱ ምስ ግብጺ ብዕቱብ ተዘራሪቡ። ኣብ ፖርት ሱዳን ሚኒስተር ጉዳያት ወጻኢ ግብጺ ሓዊሱ ላዕለዎት ዲፕሎማሰኛታት ኣብ ዝተረኸብሉ ብዛዕባ እቲ ግድብን ከባቢያዊ ጉዳያትን እንታይ ከም ዝተዘተየ ካብ ጸብጻብና ክትሰምዕዎ ኢኹም። ክሳብ መወዳእታ ምሳና ጽንሑ። እንዝርግሖም ዕለታዊ ዜናታት ምእንቲ ክበጽሐኩም ላይክ፣ ሼር፣ ሰብስክራይብ ምግባር ኣይትረስዑ። እቲ እናተጓዓዘ ዝነበረ ሰራዊት ዘጋጠሞ ተቃውሞ። ግዝያዊ ምምሕዳር ትግራይ ኣብ ልዕሊ ትግራይ መጥቃዕቲ ንምፍጻም እናተጓዓዘ ዝነበረ ሰራዊት ኣብ መንገዲ ጸገም ስለ ዘጋጠሞ መደቡ ከይተዓወተ ተሪፉ ክብል ገሊጹ። እቲ ግዝያዊ ምምሕዳር ብቢሮ ኮሙኒኬሽን እቲ ክልል ኣቢሉ ኣብ ዘውጽኦ መግለጺ፣ ሓራ መሬት ዝብል ስም ብምሃብ ብወገን ዓፋር ኣቢሉ ወታደራዊ መጥቃዕቲ ክፍጽም ዝንቀሳቐስ ዝነበረ ሓይሊ ኣብ ክልል ዓፋር ዝንቀሳቐስ ዕጡቕ ሓይሊ ምዃኑ ገሊጹ። እቲ ብረቡዕ ምሸት ዝተዘርግሐ መግለጺ ናይቲ ግዝያዊ ምምሕዳር፣ እቲ ዕጡቕ ሓይሊ ብበረኻ ዓፋር ኣቢሉ ኮነባ ኣብ ዝተባህለ ቦታ ምስ በጽሐ ብህዝቢ ዓፋር ዝበጽሖ ተቃውሞ እቲ መጥቃዕቲ ከይተፈጸመ ተሪፉ ክብል ኣፍሊጡ። በዚ ድማ እቲ ዕጡቕ ሓይሊ ኣብ ልዕሊ ህዝቢ ዓፋር ተኹሲ ከፊቱ ክብል እቲ መግለጺ ከሲሱ። እቲ ብሌተናል ጀነራል ታደሰ ወረደ ዝምራሕ ግዝያዊ ምምሕዳር ትግራይ በዚ መግለጺ እዚ እቲ ዕጡቕ ሓይሊ ኣብ ልዕሊ ህዝቢ ዓፋር መጥቃዕቲ ምኽፋቱ ብትሪ ከም ዝኹንኖ ገሊጹ። እቲ መግለጺ እቲ ዝተኸፈተ ተኹሲ ብዝኾነ ይኹን መንገዲ ተቐባልነት ዘይብሉን እቲ ናይ ህዝብታት ትግራይን ዓፋርን ሕውነት ዝምድና ዝጎድእን እዩ ኢሉ። ምስዚ ብተወሳኺ እቲ መግለጺ ጻውዒት ዝቐረበሉ ኩነታት ተራእዩ ኣሎ። እቲ ጻውዒት ነቶም ዕጡቓት ንፌደራላዊ መንግስቲ ከምኡውን ንክልላዊ መንግስቲ ዓፋርን ዝቐረበ እዩ። በዚ ድማ እቲ ግዝያዊ ምምሕዳር እቶም ዕጡቓት ንፍልልዮም ብኣፈሙዝ ንምፍታሕ ዘካይድዎ ዘለዉ መንገዲ ጌጋ ምዃኑ ብምግላጽ እቲ ጸገም ብሰላማዊ መንገዲ ክፈትሕዎ ይግባእ ክብል ጸዊዑ። መንግስታት ፌደራልን ክልል ዓፋርን እቲ ዘሎ ጸገም ብሰላማዊ መንገዲ ፍታሕ ምእንቲ ክረክብ ናይ ነፍሲ ወከፎም ግደ ክዋጽኡ ጸዊዑ። ብዛዕባ እቲ ኣብ ክልል ዓፋር ዝንቀሳቐስ ተባሂሉ ዘሎ ዕጡቕ ሓይሊ ክሳብ ሕጂ ብወገን ፌደራል መንግስቲ ይኹን ብመንግስቲ ክልል ዓፋር ዝተባህለ ነገር የለን። ብዘይካ እቲ ትማሊ ዝቐረበ ክስን ጻውዒትን ናይ ግዝያዊ ምምሕዳር ክልል ትግራይ ዝተዋህበ መልሲ ኣይተራእየን። ሓድሽ ዲፕሎማስያዊ ዕርክነት ኤርትራን ኣሜሪካን። ምስቲ ኣብ ኣሜሪካ እናተጓዓዘ ዝርከብ ተቃዋሚ ብርጌድ ንሓመዱ ምንቅስቓስ ብዝተኣሳሰረ ምዃኑ ዘመልከተ ሓበሬታ ወጺኡ። እቲ ብኢሳያስ ኣፈወርቂ ዝምራሕ ምምሕዳር ኣብ ስግኣት ብምህላዉ ዝተወሰደ ስጉምቲ ምዃኑ ተገሊጹ። ብዛዕባ እዚ ጉዳይ ኣፍሪካን ኢንተለጀንስ ኣብ ዘቕረቦ ጸብጻብ፣ እቲ ናይ ኢሳያስ ብርቱዕ ተቃውሞ ኣብ ትሕቲ ምምሕዳር ትራምፕ ተቐባልነት እናወሰኸ ኣብ ዝመጸሉ፣ እቲ መንግስቲ ኢሳያስ ብዘይተራእየ መንገዲ ናብ ኣሜሪካ ምቕራብ ከም ዝጀመረ ገሊጹ። እቲ መግለጺ ወሲኹ ከም ዝገለጾ፣ እቲ ናይ ኢሳያስ ምምሕዳር ኣብቲ ኣብ ኒውዮርክ ዝተኻየደ ሓፈሻዊ ጉባኤ ውድብ ሕቡራት ሃገራት ጎኒ ንጎኒ ድንገታዊ ላዕለዋይ ኣኼባ ኣካይዱ። እዚ ድማ ንውጥረት ንምዝሓልን ዝምድናኦም ንምሕዳስን ድሌት ከም ዘለዎም ካብ ወገን ኤርትራ ከም ዝተገለጸ የመልክት። ሚኒስተር ጉዳያት ወጻኢ ኤርትራ ኡስማን ሳሊሕ ምስቲ ናይ ፕሬዚዳንት ትራምፕ ላዕለዎት ኣማኻሪ ጉዳያት ኣፍሪካ ማሳድ ቡሎስ ኣብ ዝገበርዎ ዘተ ብዛዕባ ተፋሰስ ናይልን ቀይሕ ባሕርን ዝምልከቱ ጉዳያት ከም ዝተመያየጡ ዝዝከር እዩ። እቲ ዘተ እዚ ኣሜሪካን ኤርትራን ዕርክነተን ንምሕዳስ ዝዓለመ ምዃኑ ካብ ምምሕዳር ኤርትራ ዝተዋህበ ሓበሬታ ብሰፊሑ እኳ እንተገለጸ፣ እቲ ዝምድና ግና ምስቲ ኣብ ዋሽንግተን ጽኑዕ ዲፕሎማስያዊ ጎስጓስ ዝጀመረ ናይ ኢሳያስ ብርቱዕ ተቃዋሚ ዝኾነ ብርጌድ ንሓመዱ ጎስጓስ ብዝተኣሳሰረ ምዃኑ እቲ ጸብጻብ ኣመልኪቱ። ሓላፊ ብርጌድ ንሓመዱ ኣብ ዝሃቦ መግለጺ፣ እቲ ምምሕዳር ኤርትራ ኣብ ዲሲ ዝጀመርናዮ ጽኑዕ ዲፕሎማስያዊ ጎስጓስ መልሲ ክህቡ ጀሚሩ ክብሉ ዝተዛረበ ኣባል ላዕለዋይ መሪሕነት ብርጌድ ንሓመዱ ኣቶ የማነ ገብረኣብ፣ ኣብቲ ጉባኤ ሕቡራት ሃገራት ሚኒስተር ጉዳያት ወጻኢ ኤርትራን ምስቲ ኣማኻሪ ትራምፕን ዝገበሮ ዘተ ነዚ ዘርኢ ምዃኑ ገሊጾም። እቲ ኣመራርሓ ወሲኹ ከም ዝገለጾ፣ ካብ ታሪኽ ከም እንመሃሮ እቲ ጨቋኒ ምምሕዳር ኢሳያስ ስግኣት ምስ ተሰምዖ ብገለ መልክዑ ባህሪኡ ብምልዋጥ መሓዛ ንምዃን ናይ ምቅርራብ ዝንባለ ኣለዎ ኢሎም። እዚ ናይ ሕጂ ዘተ ምስ ኣሜሪካ እውን ካብቲ ዝሓለፈ ከም ዘይኮነ እቲ ኣመራርሓ ኣስሚርሉ። ብኻሊእ ወገን ዝምድና ኣሜሪካን ኤርትራን ነዊሕ እዋን ዝሻኸረ ዝነበረ ፕሬዚዳንት ኢሳያስ ንዩናይትድ ስቴትስ ከም ቀንዲ ኣፍራሲ ናይ ኤርትራ ናይ ገዛእ ርእሳ ናይ ምክልኻል ፖሊሲ ስለ ዘርእይዋ ምዃኖም ይንገር። እቶም ፕሬዚዳንት ከም ስደት መናእሰይ ዝኣመሰሉ ጸገማት እውን ብሲኣይኤ ዝድገፍ ውድባት ወፍርታት እዮም ክብሉ ይኸሱ። ብኻሊእ ወገን ኢሳያስ ምብቃዕ ናይቲ ሓደ ወገን ዓለማዊ ስርዓትን ምብራቕ ናይ ከም ቻይናን ሩስያን ዝኣመሰላ ሃገራት ብሓጎስ ከም ዝቕበልኦ እናተዛረበ ይስማዕ። ፕሬዚዳንት ዶናልድ ትራምፕ ንዝምድና ኣሜሪካን ኤርትራን ንምምሕያሽ ሓደ ኢሎም ደብዳቤ ልኢኾም ከም ዝነበሩ ምስ ተሰምዐ፣ እቲ ዝምድና ብዙሕ ከይቀጸለ ድሕሪ ምጽናሕ፣ ኣብ ዝሓለፉ ሰሙናት ላዕለዋይ ተባሂሉሉ ዘሎ ብወኪል ምምሕዳር ትራምፕ ብሚኒስትሪ ጉዳያት ወጻኢ ኤርትራን ዘተ ተኻይዱ። እዚ ዘተ እዚ መሰረት ሓድሽ ዲፕሎማስያዊ ከም ዝነበረ ዝተገለጸ ብሰፊሑ ተገሊጹ እዩ። ብኻሊእ ወገን ምምሕዳር ኢሳያስ ኣብ ኣሜሪካ ብርቱዕ ተቃውሞ ምስ መጾ ኣካይድኡ ከም ዝለወጠ እቲ ሓድሽ ሓበሬታ ገሊጹ። ብርጌድ ንሓመዱ ኣብ ኣሜሪካ ምስ ኣባላት ኮንግረስ ካልኦት ላዕለዎት ኣመራርሓን ብተደጋጋሚ ተዘራሪቡ። ህወሓት ብዛዕባ ኣምሓራን ኤርትራን። ካብ ፌደራል መንግስቲ ንላዕሊ ብምንቅስቓስ ጌታቸው ረዳ ተሸጊርና ኣለና፣ ሕጂ እውን ኣብ ህልውና ሓደጋ ኢና ዘለና፣ መንግስቲ ፌደራል ናይ ኲናት ስግኣት የስምዐልና ኣሎ፣ ምድላው የድልየና እዩ፣ እቲ ዘሎ ናይ ሓይሊ ኣሰላልፋ ተለዊጡ እዩ፣ መሓዙትና ንምብዛሕ ተግሂና ንሰርሕ ኣለና፣ ብዛዕባ ህልውና ትግራይን ምስቶም ክስርሑ ዝኽእሉ ወገናት ምርድዳእ ምፍጣር የድሊ፣ ምስ ኤርትራ ዝተጀመረ ናይ ህዝቢ ንህዝቢ ዝምድና ኣሎ፣ እዚ ክድገፍ ኣለዎ፣ ምስ ኣምሓራ እውን ከምኡ ዝምድና ክህሉ ኣለዎ ክብል ህወሓት ኣፍሊጡ። እዚ ዝበሉ ኣባል ፈጻሚ ስራሕ ህወሓት ዶክተር ኣብርሃም ተኸስተን እዮም። ምንጪ እቲ ሓበሬታ ዶቸ ቬለ። ዶክተር ኣብርሃም እዚ ዝበሉ ህወሓት መሪሕ ተኽሊ ምሁራን ኢሉ ኣብ ዘዳለዎ ኣኼባ ምዃኑ ኣመልኪቱ። ስምምዕ ፕሪቶርያ ሙሉእ ብሙሉእ ክትግበር ኣይከኣለን፣ እንተኾነ ኣብ ኣተገባብራ ስምምዕ ፕሪቶርያ ክካየዱ ዝነበሮም መድረኻት ገምጋም ተፈሪሞም ክብል እውን ምስዚ ብዝተኣሳሰረ ክሲ ከም ዝተሰምዐ እቲ ጸብጻብ ኣመልኪቱ። ነቲ ኣተገባብራ ስምምዕ ፕሪቶርያ ዝግምግም ፓናል ሕብረት ኣፍሪካ ክጽዋዕ ብተደጋጋሚ ከም ዝጠየቐ ዝገለጸ ህወሓት ነዚ ሕቶ እዋናዊ መልሲ ክወሃብ ሕጂ እውን ጻውዒቱ ከም ዘቐርብ ኣብቲ ጸብጻብ ጠቒሱ ኣሎ። ህወሓት ኣብ ዘዳለዎ መድረኽ ምሁራንን ዝተዛረቡ ኣባላት ፈጻሚ ስራሕ እቲ ውድብ ዶክተር ኣብርሃም ተኸስተ ነቲ ስምምዕ ፕሪቶርያ ክኽተም ግደ ዝነበሮም ኣካላት እቲ ስምምዕ ንኽትግበር ጸቕጢ ኣብ ምፍጣር ዝድለ ካብኣቶም ኣይተዋጽኡን ኢሎም። ሓደ ካብኣቶም ስምምዕ ፕሪቶርያ ኣብ ምኽታም ኣገዳሲ ግደ ዝተዋጽአ ኣሜሪካ ኮይና፣ ኣብቲ እዋን እቲ ናይ ምምሕዳር ባይደን ግደ ልዑል ነይሩ። እቲ ጉዳይ ብሚኒስተር ጉዳያት ወጻኢ ኣቢሉ ክሳብ መወዳእታ ዝቐጸለ ኣምባሳደር ማይክ ሃመር ሓዊሱ ካልኦት ፍሉያት ልኡኻትን ብምምዳብ ብጽኑዕ ክትትል ክግበር ከም ዝጸንሐ ኣይዝንጋዕን። እንተኾነ ግና ኣብዚ ሕጂ እዋን ፕሬዚዳንት ዶናልድ ትራምፕ ናብ ስልጣን ምምጽኦም ስዒቡ ብዛዕባ ትግራይ ይኹን ብሓፈሻ ብዛዕባ ስምምዕ ፕሪቶርያ ዝለዓል ዝኾነ ነገር ኣይተራእየን። ሕብረት ኣውሮፓን ካልኦት ውሑድ ተራ ዝነበሮም ኣካላት እውን ስጉምቲ ኣሜሪካ ስዒቦም ዝኸዱ ብምዃኖም ናብ ትግራይ ዝገብርዎ ዝነበሩ ጉዕዞታት ኣቋሪጾምዎ ኣለዉ። በዚ ድማ ኣብዚ ድሕሪ ምምሕዳር ባይደን ዘሎ እዋን ኣብቲ ምዕራባውያን ዲፕሎማስያዊ ማሕበረሰብ ኣካል ናይቲ ስምምዕ ዝኾነ ሕብረት ኣፍሪካን ብዛዕባ ዘይተተገበረ ኣፈጻጽማ ስምምዕ ፕሪቶርያ ዝበሃል ነገር የለን። እንተኾነ ኣብ ኣተገባብራ ስምምዕ ፕሪቶርያ ኣህጉራዊ ማሕበረሰብ ኣብ ልዕሊ መንግስቲ ፌደራል ጸቕጢ ክገብር ህወሓት ግዝያዊ ምምሕዳር ትግራይን ሕጂ እውን ብብዙሓት መግለጽታት ይጨናነቑ ኣለዉ። ክሳብ ሕጂ ነቲ ዝጨናነቕዎ መልሲ ዝህብ ግን ኣይተራእየን። ምስዚ ብዝተኣሳሰረ ዘይፍትሓዊ ኲናት ይቕጽል ከም ዘሎ ንኣባላት ኣህጉራዊ ማሕበረሰብ ክንገልጸሎም ከለና ክርድኡና እዮም ዝብል ዶክተር ኣብርሃም ተኸስተ፣ ይኹን እምበር ዝያዳ ጸቕጢ ንምግባር ኣቓልቦ ንምርካብ ውሽጣዊ ሓድነት የድሊ ክብሉ ምዝራቦም እቲ ጸብጻብ ዶቸ ቬለ ኣስፊርዎ ኣሎ። ህወሓት ኣብ ውሽጢ ትግራይ ፖለቲካዊ ምክፍፋል ይረአ ኣሎ፣ ስለዚ ንህዝቢ ትግራይ ሓደ ኮይኑ ደው ክብል ንምግባር ሃገራዊ ሓድነት የድሊ ብምባል ብህዝቢ ኣብ ኩሉ መድረኻትን ኣብ ኩሉ ዓውድታትን ካብ ጫፍ ክሳብ ጫፍ ምይይጥ ካብ ዝጅመር ብዙሓት ሰሙናት ተቖጺሩ ኣሎ። እቲ ምይይጥ ሕጂ እውን ይቕጽል ከም ዘሎ ካብቲ ክልል ዝወጹ ሓበሬታታት የመልክቱ። እንተኾነ ግና እቲ ብኣቶ ጌታቸው ረዳ ዝምራሕን ካብ ህወሓት ዝተፈለየ ጉጅለ ኣብ ዲፕሎማስያዊ ይኹን ካብ ካሊእ ዓውዲ ካብ መንግስቲ ኢትዮጵያ ንላዕሊ ጸገም ይፈጥረልና ኣሎ ክብል ዶክተር ኣብርሃም ወሲኾም ምዝራቦም እቲ ጸብጻብ ዶቸ ቬለ ኣስፊርዎ ኣሎ። ናይ ኤርትራ ሃገርነት ኣፍልጦ ክምለስ ዝሓተተ ኣዘራራቢ ሕቶ ቀሪቡ ኣሎ። ነዚ ሕቶ ስዒቡ ኣብ ፖለቲካዊ ኤርትራ ድምጺ ዘለዎም ምሁራት ቁጥዐኦም ይገልጹ ኣለዉ። እዚ ሕቶ ዝቐረበ ኣብ መርበብ ሓበሬታ ሆርን ሪቪው ኣብ ዝቐረቦ ሰፊሕ ትንተና ኮይኑ፣ እቲ ጉዳይ ኣብ ኤክስ ወይ ድማ ትዊተር ብሰፊሑ ይዛረብ ኣሎ። ኤርትራውያን ምሁራትን ኣክቲቪስታትን ኣብቲ ጉዳይ ዘለዎም ቁጥዐ ኣብ ምግላጽ ይርከቡ። ኤርትራ ሓላፍነት ዝስምዓ ጎረቤት ሃገር ክትኸውን ብዘይምኽኣላን ኣብ ክንድኡ ድማ ጸጥታ ኢትዮጵያ ብተደጋጋሚ ብምዝራግ ሓይሊ ምፍራስን ብምዃና ኢትዮጵያ ዝሃበቶ ኣፍልጦ ንዘለኣለም ክተቋርጽ ክትግደድ የብላን ክብል ሆርን ሪቪው ኣብቲ ጸብጻቡ ኣመልኪቱ። ኢትዮጵያ ነዚ ስጉምቲ ክትወስድ ዘኽእልዋ ሕጋውን ተጨባጥን ምኽንያታት ከም ዘለውዋ ዝገለጸ እቲ ጸብጻብ፣ እቲ ኣብ 1993 ዝተዋህበ ኣፍልጦ ኣብ መንጎ መራሕቲ ህወሓትን ህግደፍን ዝነበረ ናይ ኲናት እዋን ምሕዝነት ዘርኢ ፖለቲካዊ ውሳነ ምዃኑ ይጠቅስ። እቲ ውሳነ ዝተመርኮሰሉ ዝሓሸ ናይ ጎረባብቲ ዝምድና ይመጽእ እዩ ብዝብል ተስፋ ድሕሪ 30 ዓመታት ሙሉእ ብሙሉእ ጌጋ ምዃኑ ወሲኹ ገሊጹ። ኤርትራ ናይ ኢትዮጵያን ናይ ልምዓት ድሌታት ካብ ምዕንቃፍ ሓሊፉ ተጽዕኖ ኢትዮጵያ ንምዕጋትን ናይ ወደብ ባሕሪ ድሌታ ንምጽልማትን ምስ ግብጺ ካብ ምስላፍ ንድሕሪት ኣይበለትን ክብል እውን እውን ከሲሱ። ኣፍልጦ ሃገር ምሃብን ሉዓላውነት ከከም ኣድላይነቱ ዝውሰን ስጉምቲ እዩ፣ ቀዋምን ዘይስረዝን ኣይኮነን ዝበለ እቲ ጸብጻብ፣ ዓለም ካብ ታይዋን ንህዝባዊት ሪፐብሊክ ቻይና ኣፍልጦ ብምሃብ ኣፍልጦ ምብራቕ ጀርመን ምስራዙን ናይ ካልኦት ዝወደቑ መንግስታት ኣፍልጦ ምልዓልን ከም ኣብነት ኣቕሪቡ። ኢትዮጵያ ንምግንጻል ኤርትራ ፍቓድ ዝሃበት ወላዲት ሃገር ብምዃና፣ እቲ ፍቓድ ዝተመርኮሰሉ መበገሲታት ምስ ዝጠሓሰ ንምውሳን ዳግማይ ንምምርማርን ዝለዓለ ሕጋዊ መሰረት ኣለዎ ክብል እቲ ጸብጻብ ኣመልኪቱ። ሓንቲ ሃገር ዝሃበቶ ኣፍልጦ ምልዓል ኣብ ኣህጉራዊ ሕጊ ልሙድ ምዃኑ እውን ገሊጹ። እቲ ትንተና እዚ ኣብቶም ብኤርትራውያን ዝመሓደሩ ገጻት ብሰፊሑ ኣብ ምዝርጋሕ ዝርከብ ኮይኑ፣ ብዙሓት ድማ ሉዓላውነት ኤርትራ ኣብ ሕቶ ዝእቱ ጉዳይ ምዃኑ ኣመልኪቶም። ግብጺ ምስቲ ኣብ ፖርት ሱዳን መደበሩ ዝገበረ ምምሕዳር ጀነራል ኣልቡርሃን ብዕቱብ ተዘራሪባ። እዚ ጽኑዕ ዘተ ብዛዕባ ህዳሴ ግድብ ዝተኣሳሰረ ኣተኲሩ ዝተኻየደ እዩ። ኣብ 2023 ኣብ ሱዳን ኣብ መንጎ ክልተ ተጻረርቲ ጀነራላት ኲናት ካብ ዝተወልዐ ንደሓር፣ ጀነራል ዓብዱልፈታሕ ኣልቡርሃንን መደበሮም ካብ ካርቱም ናብ ፖርት ሱዳን ምጉዓዞም ዝፍለጥ እዩ። ንጀነራል ኣልቡርሃን ንምብጻሕ ክትጓየ ዝጸንሐት ግብጺ፣ ሚኒስተር ጉዳያት ወጻኢ ባድር ዓብደላጢ ልኢኻ። ሚኒስተር ጉዳያት ወጻኢ ግብጺ ናብ ፖርት ሱዳን ዝኸዱ መልእኽቲ ፕሬዚዳንት ዓብዱልፈታሕ ኣልሲሲ ንምብጻሕ እዩ ክብል ልሳን መንግስቲ ግብጺ ዝኾነ ኣህራም ኦንላይንስ ገሊጹ። እቶም ሚኒስተራት ምስ ኣልቡርሃን ኣብ ዝነበሮም ጻንሒት ብዛዕባ ጸጥታ ማይ ክልቲኤን ሃገራትን ኣልዒሎም ከም ዝተመያየጡ፣ ኣብ ምብራቓዊ ናይል ዝካየድ ዘሎ ሓደ ወገናዊ ምንቅስቓስ ብሓባር ከም ዝኾነንዎ እቲ ጸብጻብ ኣመልኪቱ። ኣብዚ ቀረባ እዋን ኣብ ሱዳን ዘጋጠመ ውሕጅ ግብጻውያን ንኢትዮጵያውያን ተሓተትቲ ብምግባር ልዑል ወፍሪ ጀሚሮም ኣብ ምንቅስቓስ ምህላዎም ዝፍለጥ እዩ። ኣብ ዘተ እዚ ሚኒስተር ጉዳያት ወጻኢ ግብጺ ንኢትዮጵያ ዳግማይ ተሓታቲት ገይርዋ። ሓድሽ ቀዳማይ ሚኒስተር ሱዳን ከማል ኢድሪስ ብዛዕባ እዚ ጉዳይ ምስ ኢትዮጵያን ግብጽን ንምዝርራብ ሓሳብ ከም ዘለዎም ኣብ ጸብጻብ ጠቒሱ ኣሎ። ቀዳማይ ሚኒስተር ከማል ኣድሪስ ቀዳማይ ሚኒስተር ኮይኖም ካብ ዝተሸሙሉ ንጽባሒቱ ናብ ካይሮ በጺሖም ዝነበሩ ኮይኖም፣ ኣብቲ ጉዕዞኦም ሱዳን ነቲ ናይ 1959 ውዕል ከም እትኽተል ንዓብዱልፈታሕ ኣልሲሲ ቃል ምእታዎም ኣይዝንጋዕን። እቶም ቀዳማይ ሚኒስተር ኣብ ሰሙን እዚ ኣብ ዝጀመርዎ ብዛዕባ እቲ ናይ ኢትዮ ኤርትራ ውጥረት ቀይሕ ባሕርን ኣብ ዘመሓላለፍዎ መልእኽቲ ሓደ ኣዘራራቢ ጉዳይ ምልዓሎም ዝፍለጥ እዩ። ቀዳማይ ሚኒስተር ከማል ኣድሪስ ኣብቲ ሓፈሻዊ ጉባኤ ሕቡራት ሃገራት ናብ ኒውዮርክ ኣብ ዝገበርዎ ጉዕዞ ምስ መራሕቲ ዝተፈላለዩ ሃገራት ተዘራሪቦምን እቲ ናይ ኢትዮጵያን ኤርትራን ግጭት ሓደ ካብ ኣርእስቲ ዘተ ምንባሩን ተገሊጹ። ክቡራት ተኸታተልትና፣ ሎሚ ሒዝናልኩም ዝነበርና ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባርን ቻናልና ዘለኩም ደገፍ ክትገልጹ እናተላበና፣ ምስ ካልኦት ሓበሬታታት ዳግማይ ክሳብ ንራኸብ ሰላም።